እቲ ድሕሪ ጥዑም ምግቢ ዝስምዐና ዕግበትን ምሕጓስን መብዛሕትእና ድሕሪኡ እንታይ ንገብር? ገሊና ብኡ ንብኡ ናብ ዓራትና ንጎይ፣ ገሊና ሓንቲ ሽጋራ ክንውልዕ ንደሊ፣ ገሊና ከዓ ነቲ ዝበልዓኽዎ ከቃጽሎ እየ ኢልና ናብ ስፖርት ንጎይ። ግን እዞም ድሕሪ ምግቢ እንገብሮም ንኣሽቱ ዝመስሉ ልምድታት ንጥዕናና ዓብዪ ሓደጋ ከም ዘውርድሉ ትፈልጡ ዶ? እቲ ድሕሪ ምግቢ እንገብሮም ቀጻሊ ስጉምቲ ንህይወትካ ዝቕይር ጽልዋ ክህልዎ ይኽእል እዩ። ሎሚ እቶም ሰለስተ ዝኸፍኡ ልምድታት ክገልጸልኩም እየ። ሰላም ክቡራት ተኸታተልትና፣ ናብ ናይ ዋይና ዩቱብ ቻናል እንኳዕ ብድሓን መጻኹም። ከምቲ ኣብ መእተዊ ዝረኣኹምዎ ሎሚ ብዛዕባ ሓደ ኣዝዩ ኣገዳሲ ዝኾነ ዛዕባ ክንዘራረብ ኢና። ኩላትና ምግቢ ንበልዕ ኢና፣ ግን ድሕሪ ምብላዕና እንገብሮም ነገራት ንጥዕናና ከመይ ገይሩ ከም ዝጸልዎ ብዙሕ ኣይንግደሰሉ ንኸውን። እዞም ሎሚ ክጠቕሶም ዘመደብኩ ሰለስተ ልምድታት ንመስርሕ ምሕቃቕ ምግቢ ዘተዓናቕፍ ጥራሕ ዘይኮነስ ነዊሕ እዋን ዝጸንሕ ከቢድ ጥዕናዊ ጸገማት እውን ከስዕቡልና ይኽእሉ እዮም። ስለዚ ክሳብ መወዳእታ ምሳይ የጽንሑ፣ ምክንያቱ ኣብ መወዳእታ ነዞም ጸገማት እዚኦም ዝኸውን ቀለልቲ ፍትሓት እውን ሒዝናልኩም መጺና ኣለና። እቲ ቀዳማይ ስሕተት ድሕሪ ምግቢ ብኡ ንብኡ ናብ ከቢድ ምንቅስቓስ ምእታው ወይ ሻወር ምውሳድ እዩ። ስለምንታይ እዚ ጌጋ ኮይኑ? ነገሩ ከምዚ እዩ። ኣካላትና ምግቢ ምስ ተቐበለ እቲ ቀንዲ ዕማሙ ነቲ ምግቢቲ ምሕቃቕን ነቲ ዘድሊ ንጥረ ነገር እውን ምጽራይ እዩ። ነዚ ንምግባር ድማ ኣካላትና ንዝበዝሐ መጠን ደም ናብ ከብድናን ማዓናጡናን ይልእኮ። ግናኸ ንሕና ብኡ ንብኡ ሻወር ምስ እንወስድ፣ ብፍላይ ውዑይ ሻወር ወይ ድማ ከቢድ ስፖርት ምስ እንሰርሕ ኣካላትና ነቲ ደም ናብ ቆርበትናን ጥዋዳታትናን ክኸይድ ይገብሮ። እዚ ማለት እቲ ንምሕቃቕ ምግቢ ዘድሊ ነገር ደም ይጎድል ማለት እዩ። ውጽኢቱ ኸ እንታይ እዩ? ቀዳማይ ዘይምቹ ምሕቃቕ ምግቢ። ከብድና እኹል ደም ስለ ዘይረክብ ምግቢ ብግቡእ ኣይሓቅን። ምጭባጥ ከብድን ንፍሓትን ስቶማች ክራምፕስ፣ እቲ መስርሕ ስለ ዝተወናደፈ ከብድና ይንፋሕን ይቆስልን። እሞ መፍትሒኡ ኸ እንታይ እዩ? ድሕሪ ምግቢ እንተወሓደ ካብ 30 ደቂቕ ክሳብ 1 ሰዓት ዓቕሊ ጌርና ክንጸንሕ ይግባእ። ቀሊል ናይ እግሪ ምንቅስቓስ ግን ጽቡቕ እዩ፣ ምክንያቱ ንምሕቃቕ ምግቢ ይሕግዝ እዩ። ካልኣይ ብኡ ንብኡ ምድቃስ። ኣብዚ መብዛሕትእና እንገብሮ ልምዲ እዩ፣ ብፍላይ ድሕሪ ድራር። ድሕሪ ጥዑም ምግቢ ብኡ ንብኡ ምድቃስ ኣዝዩ ጥዑም ይመስል፣ ግን ሳዕቤናቱ ከቢድ እዩ። ኣብ መንጎ ጎሮሮናን ከብድናን ሓደ ከምባል ዝዓይነቱ ጭዋዳ ኣሎ። ደው ኢልና ወይ ኮፍ ኢልና ከለና ስሕበት ምድሪ ወይ ድማ ግራቢቱ ነቲ ኣብ ከብድና ዘሎ ኣሲድ ንታሕቲ ከም ዝጸንሕ ይሕግዞ። ግናኸ ድሕሪ ምግቢ ብኡ ንብኡ ምስ ንድቅስ እቲ ኣሲድ ናብ ጎሮሮና ክምለስ ቀሊል ይኾኑ። እዚ ድማ ኣሲድ ሪፍሌክስ ተባሂሉ ይፍለጥ። ውጽኢቱ ኸ እንታይ እዩ? ቃጸሎ ልቢ፣ ኣብ ኣፍ ልብኻ ሓዊ ከም ዝነደደ ዝስምዓካ ስምዒት፣ መቁሳዕቲ ዳሜጅ ቱ ዘ ኢሶፋገስ። እዚ ልምዲ እዚ እንተቐጺሉ ነቲ ናይ ጎሮሮና ቱቦ ክጎድኦ ይኽእል እዩ። ጽሩይ ድቃስ ዘይምህላው፣ ብሰንኪ ዘይምቹውነት ጽቡቕ ጌርካ ኣይትደቅስን። ክብደት ምውሳኽ፣ ኣካላትና ኣብ ለይቲ ሜታቦሊዝም ስለ ዝዝሕል ድሕሪ ምግቢ ብኡ ንብኡ ምስ ንድቅስ ነቲ ዝበልዕናዮ ካሎሪ ናብ ስብሒ ክቕይሮ ዕድል ይህቦ። እሞ መፍትሒኡ እንታይ እዩ? ድሕሪ ድራር ቅድሚ ምድቃስኻ እንተወሓደ ካብ 2 ክሳብ 3 ሰዓት ጽናሕ። ሳልሳይ ሽጋራ ምትካኽ። ካብ ኩሎም እቲ ዝኸፍአን ዝሓደገ ልምድን እዚ እዩ። ሽጋራ ብዘይካኡ ጎዳኢ እዩ፣ ግን ድሕሪ ምግቢ ዝያዳ ሓደገኛ ይኸውን። ሓደ ህዝባዊ ኣባሃላ ድሕሪ ምግቢ ኣትክካ ሓንቲ ሽጋራ ከም 10 ሽጋራ ትበጽሕ ይበሃል። እዚ ካብ ሓቂ ዝረሓቐ ኣይኮነን። ስለምንታይ? ምክንያቱ ድሕሪ ምግቢ ምሉእ መስርሕ ምሕቃቕ ኣካላትና ኣብ ዝለዓለ ጥሩዝ እዩ ዝኸውን። እዚ ማለት ኣካላትና ነቲ ካብ ሽጋራ ዝመጽእ ኒኮቲንን ካልኦት 7,000 ዝኾኑ መርዛማ ኬሚካላት ብዝለዓለ መጠን ይመጽኦም። ውጽኢቱ እንታይ እዩ? ንማዓናጡ ይጎድእ። ሽጋራ ጭዋዳታት ማዓናጡ ብምጽላው ንሕማም ከም ኢሪታብል ቦወል ሲንድሮም ወይ ድማ IBS-ን አልሰሬቲቭ ኮላይቲስ ወይ ድማ ቁስለት ማዓናጡ ዘለዎም ሰባት ሓደጋ ይውስኽ። ንምምጻእ ንጥረ ነገራት የተዓናቕፍ። ኣካላትና ነቶም ኣገደስቲ ዝኾኑ ቫይታሚናትን ሚነራላትን ከም ቫይታሚን C፣ ካልሽየም ብግቡእ ከይመጹ ይገብሮ። ሓደጋ ካንሰር ይውስኽ፣ ብፍላይ ንካንሰር ማዓናጡን ሳምቡን ዘለዎ ሓደጋ ይጋድዶ። እሞኸ መፍትሒኡ እንታይ እዩ? እቲ ዝበለጸ ፍታሕ ሽጋራ ሙሉእ ብምሉእ ምግዳፍ እዩ። እንተዘይኮይኑ ግን ድሕሪ ምግቢ ካብ ምትካኽ ፈጺምካ ክትቁጠብ ኣለካ። እሞ እንታይ ንግበር? በሊዕና እሞ ክብደትና ተረበሸናኸ እንታይ ቀሊል ፍታሕ ኣለዎ ንዝብል ድማ ቀዳማይ ሻሂ ፔፐርመንት ንጭዋዳታት ከብዲ ይህድን ንጋዝ ምውጻእ ይሕግዝ።
ካልኣይ ዝንጅብል ወይ ድማ ዝንጀር ካብ ጥንቲ ጀሚሩ ንምሕቃቕ ምግቢ ዝሕግዝ ንሕማም ልቢ ዝህድእ ተፈጥሮኣዊ መድሃኒት እዩ። ሳልሳይ ሻሂ ኮሞሚል ንጭንቀትን ንዘይምቹውነትን ከብዲ ከም ዘህድእ ይፍለጥ። ራብዓይ ቤኪንግ ሶዳ ምስ ማይ ሓንቲ ንእሽተን ማንካ ቤኪንግ ሶዳ ኣብ ሓደ ብርጭቆ ማይ ብምሕዋስ ምስታይ ነቲ ኣብ ከብድና ዘሎ ኣሲድ ብቁልጡፍ ከልምሶ ይኽእል እዩ። ግን እዚ ኩሉ ግዜ ክውሰድ የብሉን። ኣገዳሲ መጠንቀቕታ እዞም ምልክታት እዚኦም ልዕሊ 2 ሰሙን እንተጸኒሖም ወይ ድማ ኣዝዮም ከበድቲ እንተኾይኖም ብኡ ናብ ሓኪም ትኸይዱ ኣለኩም። ከምዚ ረኣኹምዎ ክቡራት ተኸታተልትና እዞም ንኣሽቱ ዝመስሉ ልምድታት ኣብ ጥዕናና ዓብዪ ጽልዋ ኣለዎም። ቀዳማይ ድሕሪ ምግቢ ስፖርት ወይ ሻወር ኣይትግበሩ። ካልኣይ ድሕሪ ምግቢ ብኡ ኣይትደቅሱ። ሳልሳይ ድሕሪ ምግቢ ፈጢምኩም ሽጋራ ኣይተትኽኹ። ንኣሽቱ ለውጥታት ኣብ መዓልታዊ ልምድና ነዊሕ እዋን ዝጸንሕ ዓብዪ ጥዕናዊ መኽሰብ የምጽአልና። ጥዕናና ኣብ ኢድና እዩ ዘሎ። ነዛ ቪድዮ እዚኣ ፈቲኹምዎ እንተኮይንኩም ላይክ ምግባር ኣይትረስዑ። ንፈተውትኹምን ቤተሰብኹምን ሼር ብምግባር ነዚ ኣገዳሲ መልእኽቲ እዚ ኣካፍልዎ። ሓደሽቲ እንተኮይንኩም ሰብስክራይብ ምግባር ቤተሰብ ሁኑና። ኣብ ታሕቲ ኣብ ኮሜንት ክፍሊ ድማ ርእይቶኹምን ሕቶታትኹምን ጸሓፉና። ክሳዕ ብኻልእ ኣገዳሲ ትሕዝቶ እንረኸብ ጥዕና ይምነየልኩም።